ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። መብዛሕትኽን እተን ናተይ ቪድዮ ትሪኦ ከኣ ሳብስክራይብ ስለ ዘይገበርክን፣ ኣብቲ ዩቱብ ስቱድዮ ኣትየ ክሪኦ ከለኹ መብዛሕትኽን ዝበዛሕክን ትሪኦ ሳብስክራይብ ስለ ዘይገበርክን፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እንዳረኣኽንኦ ከለኽን ከኣ ላይክ ግበራ። ብጣዕሚ እየ ደመስግነክን፣ የቐንየለይ። እተን ኩሉ ግዜ ኮመንት ትጽሕፋለይ ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ብጣዕሚ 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 በቃ ደስ ትብላ ኣዋልድ ኩላትክን እተን ኮመንት ትጽሕፋለይ ካብ መጠን ንላዕሊ እየ ደመስግነክን፣ ብጣዕሚ እየ ደመስግነክን፣ የቐንየለይ። ሕጂ ሎማዓንቲ ከኣ እዛ ቦርሳ ንእሽተይ ኣብ ቦርሳና ነእትዋ እንታይ እንታይ ከም ደለዋ ከርእየክን እየ ማለት እዩ። መብዛሕትኡ ግዜ ድሕዞ ኣብ ቦርሳ እዩ ማለት እዩ። ኣብ ቦርሳ ድእትዎ ቦርሳ እንታይ እንታይ ከም ደለዎ ከርእየክን እየ ማለት እዩ። ሜክኣፕ ገለ መብዛሕትኡ ግዜ ኣብ ቦርሳይ ኣይገብርን እየ። እዚ ኣብዚ ዘሎ ግን ሓደ ሓደ ነገር ከርእየክን እየ ማለት እዩ። መጀመርያ ከምቲ ኩሉ ግዜ ዝብለክን እዚ ቤቢ ዋይፕ ብጣዕሚ ስለ ክስታይ ዝኸውን ብጣዕሚ ኩሉ ግዜ እየ ድገዝኦ ማለት እዩ። ወይ ከዓ እቲ ደርእየክን ካልእ ዓይነት ናይ ደቂ ኣንስትዮ ዋይፕ ማለት እዩ። ሙሉእ መዓልቲ ኣብ ስራሕ ክንውዕል ከለና እዚ ብጣዕሚ ስለ ዘድልየና እዚ ኩሉ ግዜ ኣብ ቦርሳ ኣለኒ ማለት እዩ። ወይ እዚ ኣለኒ ወይ ከዓ እቲ ሓደ ከዓኒ እዚ ናይ ፌሚናይን ከዓ ዝብል ከዓ ናይ ደቂ ኣንስትዮ፣ እዚ ከዓኒ ወላ ሓንቲ ሰንት ደይብሉ፣ እዚ ክስታይ ደይኮነ ማለት እዩ፣ ጨና ደይብሉ። እዚ ከዓኒ ጽቡቕ ስለ ዝኾነ መብዛሕትኡ ግዜ እዚ ወይ ከዓ ካልእ ግዜ ዘርእየክን ከዓ እቲ ሃኒ ፓት ድብል ከዓ ጽቡቕ ብራንድ እዩ። እሱ ከዓ ኩሉ ግዜ ኣብ ቦርሳ ኣለኒ ማለት ካብ ኩሉ ሓዲኡ ማለት እዩ። እዚታት ኩሉ ግዜ እየ ኣብ ቦርሳይ ከም ዝድሕዝ ማለት እዩ። ምኽንያቱ ሙሉእ መዓልቲ ብስራሕ ክንውዕል ከለና እዚ ኣገዳሲ ስለ ዝኾነ እሱ ኩሉ ግዜ ኣለኒ ማለት እዩ። ጋም ማስቲካ ብጣዕሚ፣ እዚ ማስቲካ እዚ ብራንድ እየ ዝፈትዎ። እዚ ቅድሚ ሕጂ ኣርእየክን ነይረ፣ እዚ ፔፐርሚንት ማለት እዩ። እዚ ማስቲካ ከዓኒ ናይ ግድን ኩሉ ግዜ ኣብ ስራሕ ክህሉ ከለኹ ዋላ ኣብ ዝኾነ ኣብ ቦርሳ ኩሉ ግዜ ማስቲካ ሒዘ ዝኸይድ ማለት እዩ። ካብ ቀደም እየ ዋላ ኣብ ኣስመራ ከለኹ ማስቲካ ዝፈቱ፣ ግን እዚ ማስቲካ ከዓኒ ሙሉእ መዓልቲ ብስራሕ ውዒልካ ሓደ ሓደ ግዜ ወይ ክትደክም ከለኻ ወይ ለይቲ ክትዝውር ከለኻ ኣብ ስራሕ ትወፅእ ከለኻ ከምዚ ድቃስ ገለ እንድሕር መፂና ፅቡቕ እዩ እዚ ማስቲካ። ኣፕል ምብላዓ ከዓኒ እተን ናይ ለይቲ እንድሕር ትሰርሓ ኣለኽን ኣሕዋተይ ከዓኒ እንድሕር ኣፕል ትበልዕ ኾንካ፣ ሓንቲ ሓፍተይ እያ ምሳና ትሰርሕ ቀደም ነጊርሃኒ ማለት እዩ። እዚ ድቃስ ክመፀካ ከሎ ኣፕል ክትዝውር ከለኻ ለይቲ ገለ እንድሕር ድቃስ መፂካ ኣፕል ክትበልዕ ከለኻ ብጣዕሚ እዩ ዘንቅሓካ ማለት እዩ። ነተን ኣሕዋተይ ለይቲ ትዝውራ ወይ ምሸት ድቃስ ገለ ሓደ ሓደ ግዜ ኣብቲ ፍሪወይ ድቃስ ህልም ኣቢሉ እዩ ድሕዘካ። ኤኒወይ ማስቲካ ጽቡቕ እዩ። እንደገና ከዓ ኣፕል ክንበልዕ ኣለና ማለት እዩ። ኣፕል ከዓ የንቅሓካ እዩ። ኩሉ ግዜ እንዳዘወርና ኣፕል እንድሕር በሊዕና የንቅሓና እዩ ማለት እዩ። ወላ ኣዋልድ ኣሕዋተይ ኣወዳት ኩላትኩም ማለት እዩ። ካልእ ኩሉ ግዜ እዚ ናይ ትራቨል፣ ካብቲ ናይ ትራቨል ንገዝኦ እዚ ናይ ስኒ መሕፀቢ ብራሽ ከዓኒ ኣብ ቦርሳና ኩሉ ግዜ ክህልወና ኣለዎ ማለት እዩ። ሙሉእ መዓልቲ ኣብ ስራሕ ክንውዕል ከለና ኣብ መንጎ በቃ ኣብ መንጎ ከምዚ በቃ ፍረሽ ክንከውን ምእንቲ ወይ ላንች ምስ በላዕና ዋላ ገለ ኩሉ ግዜ ክንሓፅቦ ኣለና ስንና ማለት እዩ። ከምዚ ንእሽተይ ናይ ትራቨል ኣብ ቦርሳና ክንገብር ከዓ ፅቡቕ እዩ ማለት እዩ። ካልእ እዚ መሕፀቢ ኣፍ ከዓ ከምቲ ደርእየክን ከምቲ ዝፈትዎ ከዓኒ ምስ በላዕና ኣብ ስራሕ ማለት እዩ፣ ስንና ምስ ተሓፂብና እዚ ናይ ትራቨል ከዓ መብዛሕትኡ ግዜ ኣነ ኩሉ ግዜ እዚ ኣሎ፣ እቲ ሓደ ዓይነት ኣሎ ኣብ ቦርሳይ ኣለኒ ማለት እዩ። እዚ ከዓ ኣፍካ ከም ብሓድሽ እንተሓፀብካ ከዓ ፍረሽ ትኸውን ማለት እዩ። ፅቡቕ ስለ ዝኾነ ዝኾነ መሕፀቢ ስታይ ንስኽን ትፈትዎ፣ ብፍላይ እዚ ካብ መጠን ንላዕሊ ፅቡቕ እዩ። ኩሉ ግዜ ዘርእየክን እቲ ዓቢ ናቱ ማለት እዩ፣ ወይ እቲ ቀጠልያ ወይ እዚ ብዙሕ ዓይነት እዩ ዘሎ። እዚ ከዓኒ መብዛሕትኡ ግዜ ኣለኒ ማለት እዩ። ኣነ ኣብዚ ቦርሳ ይሕዞ እየ ማለት እዩ። ኣብ ስራሕ ክንውዕል ከለና ፍረሽ ክንከውን ኣለና ማለት እዩ። ካልእ እዚ ዲዶራንት ከዓኒ ንእሽተይ ዲዶራንት፣ ሓደ ሓደ እንድሕር ዲዶራንት ለሚድና ሓደ ሓደ ግዜ ኣብ ስራሕ ክስታይ ምስ ኮንካ እዚ በቃ ወይ ረሲዕካዮ ገለ ትኸይድ፣ ግን ናይ ግድን ክህልወና ኣለዎ ማለት እዩ ዲዶራንት። እዚ ዲዶራንት ንእሽተይ እዚ ኣነ ዶቭ ስለ ዝፈቱ እዚ መብዛሕትኡ ግዜ እዚ ዝጥቀም የርእየክን እየ ማለት እዩ። እዚ ንዓይ ከዓ ዘለኒ ኣብዚኣ ቦርሳይ ኩሉ ግዜ ኣለኒ ማለት እዩ። ሓደ ሓደ ግዜ ኣብ ስራሕ ከማን ኣለኒ፣ እርስዖ ኣብ ገዛ ገይረ ስለ ዝኸይድ ግን ይርስዖ። መብዛሕትኡ ግዜ ኤክስፓየር ገብር፣ ግን ኤኒወይ ኣብ ቦርሳይ ግን እዚ ኣለኒ፣ ኢንኬዝ ኢለ ከዓ ኣብ ስራሕ የቐምጥ እየ ማለት እዩ። ካልእ ሎሽን ከዓኒ፣ ሎሽን ወላ እቲ ዓቢ ገለ ሎሽን ኣብ ስራሕ ኣቐምጥ እየ ኣነ። እዚ ከዓኒ እቲ EOS ትድፈትዎ ናይ ሎሽን ከዓኒ እዚ ብጣዕሚ በቃ ክጥዕም መዓት እዩ ናይዚ ሎሽን ማለት እዩ። ካብ መጠን ንላዕሊ እየ ድፈትየዮ እዚ EOS ኩሉ ግዜ ዘርእየክን ማለት እዩ። እዚ ካብ መጠን ንላዕሊ እየ ፈትየዮ በቃ። ሕጂ ወላ እቲ ናይ ቪክቶርያ ሴክሬት ገለ ኣለኒ፣ እዚ ግን ካብ መጠን ንላዕሊ ጽቡቕ ስለ ዝኾነ ከዓ ኣለኒ። ሎሽን ኩሉ ግዜ ኢልና ሞይስቸራይዝ ሎሽን ከለና ኣይንዝክሮን ኢና፣ ግን ክንዝክሮ ኣለና። ሎሽን ከምቲ ኩሉ ግዜ ዝብለክን ዋላ ኣብ ትሕቲ ሲንክ ኣለኒ ማለት እዩ፣ ኣብ ክሽነ ኣብ ኩሉ ማለት እዩ። ኩሉ ግዜ ኢደይ ክስታይ ገብሮ ማለት መብዛሕተን መሓዝተይ ገለ ግን ንርስዖ ኢና። ቀደም ሕጂ ኣነ ኣይዝክሮን እየ ነይረ ብዙሕ፣ ግን ሎሽን ኩሉ ግዜ ሒዝናዮ ጥራሕ ክንከይድ ዘይኮናስ ክንገብሮ ከ ኣለና ማለት እዩ። ካልእ ቻፕስቲክ ከዓኒ፣ ቻፕስቲክ ናይ ግድን እዩ። እቲ ናይ ሊፕ ግላስ ኣለኒ፣ መብዛሕትኡ ግዜ ሊፕ ግላስ ገብረ። እዚ ከዓ እቲ ሌነጅ ከዓ እቲ ድፈትዎ ሊፕ ማስክ ድብለክ እናቱ ከሎ ከዓኒ እዚ ክስታይ ማለት እዩ፣ ናይ እዚ ሊፕ ባምፕ ማለት እዩ። እዚ ከዓኒ ኩሉ ግዜ ከምዚ ዓይነት ኣለኒ ወይ ከዓ ካልእ ፅቡቅ ክስታይ ከ ኣለኒ ማለት እዩ። እዚ ሕጂ ፅቡቅ እዩ። እዚ ከዓኒ ገብር ማለት ሊፕስቲክ መዓልታዊ ኣይገብርን እየ ኣነ። ሶ እዚ ሊፕ ግላስ ግን በቃ ኣይርስዖን እየ፣ ኩሉ ግዜ ኣብ ቦርሳይ ኣለኒ ማለት እዩ። ወላ ኣብ ስራሕ ከ ኣለኒ ኩሉ ግዜ እዚ ክስታይ ገብር ማለት እዩ። ኩሉ ግዜ ፍረሽ ክትከውን ከለካ ደስ ዝብለካ፣ ኣብ ስራሕ ከለካ ማለት እዩ፣ ፅቡቅ ይስምዓካ። ካልእ ኩሉ ግዜ ኢንኬዝ ኣነ ጨና ካብ መጠን ንላዕሊ ስለ ዝፈቱ በቃ ጨና በቃ ኩሉ ግዜ ዝገብር፣ ዋላ ከምቲ ዋላ ባዲ ስፕሬይ ገለ ሕጂ ኣብ ስራሕ ኣቐምጥ እየ፣ ዋላ ጨና ሕጂ ኣብ ስራሕ ኣለኒ ማለት እዩ። ኣብ ቦርሳይ ከዓ ኩሉ ግዜ እዚ ናይ ከምዚ ንእሽተይ ማለት እዩ። እዚኣ ጉቺ ንእሽተይ ጉቺ ካልእ ምስ ገዛእኻ ጉቺ ዓቢ ዝድህባኻ ማለት እዩ። እዚ ሕጂ እዚ ከምሳት ንእሽተይ ንእሽተይ ዝኾነ ከዓኒ ዋላ ባዲ ስፕሬይ ዋላ ጨና ገለ ከዓኒ ኣብ ቦርሳይ ኩሉ ግዜ እየ ዝገብር። ኩሉ ግዜ ፍረሽ ትኾን ማለት እዩ። ኣብ ስራሕ ክስታይ ምስ ኮንካ ውሽጥኻ ከዓ ፅቡቅ ስምዓካ። ሙሉእ መዓልቲ ብስራሕ ክንውዕል ከለና ይስልችወካ እዩ፣ ኣብ መንጎ ክስታይ ትኸውን። ድሓር ግን ከምሳት ጌርካ ምስ በላዕና ኣብኡ ተሓፃፂምና ገለ እዚ ሎሽን ተለሃኺና ክስታይ ምስ ገበርና ፍረሽ ትኸውን። ማስቲካኻ ትሕይኽ፣ ጥዑም ጥዑም ከዓ ትጨኑ ሙሉእ መዓልቲ ማለት እዩ። ማይ ከዓ ከምቲ ኩሉ ግዜ ድብለክን ከዓ ማይ ክንሰቲ ኣለና። ብፍላይ ኣብ ስራሕ ክንከውን ከለና ስለ ንርስዖ መብዛሕትኡ ሰብ በቃ ማይ ይሰትን እዩ። ኣነ ካብ መጠን ንላዕሊ እየ ማይ ዝፀምእ። I don't know እንታይ ከም ድኾንኩ፣ ካብ መጠን ንላዕሊ እየ ማይ ዝፀምእ። በቃ ሙሉእ መዓልቲ እየ ክሰቲ ዝውዕል፣ ሙሉእ መዓልቲ ከዓኒ ባዞም ክኸይድ ውዕል ማለት እዩ። ካብ መጠን ንላዕሊ እየ ማይ ዝፀምእ፣ ግን ፅቡቅ እዩ። ግን ፈትየ ዘይኮንኩ በቃ ፅቡቅ ስለ ዝኾነ ፈልጥ፣ ግን በቃ ሙሉእ መዓልቲ እየ ማይ ክሰቲ ዝውዕል ኣብ ስራሕ ማለት እዩ። መብዛሕትኽን ኣሕዋተይ፣ መብዛሕትኽን ኣሕዋተይ ደቂ ኣንስትዮ ማይ ንሰትን ኢና። እሱ ማይ ምስታይ ግን ብጣዕሚ ፅቡቅ ስለ ዝኾነ ብፍላይ ኣብ ስራሕ ክንውዕል ከለና ኣይርዳኣናን እዩ። ክስታይ ቢዚ ትኸውን ወይ ትርስዖ ገለ፣ ግን ማይ ፅቡቅ ስለ ዝኾነ ማይ ከዓ ክንሰቲ ክንውዕል ኣለና። ካልእ ከዓ ሳኒታይዘር ከዓ ኩሉ ግዜ ኤክስፓየር ስለ ዝኾነ እንዳረኣና ከዓኒ ሳኒታይዘር ከዓ ኩሉ ግዜ ኣብ ቦርሳይ ሒዘ ኣብ መኪና ገብር። ሕጂ ግን ሳመር ስለ ዝኾነ ኣብ መኪና ኣይገብርን እየ ምስቲ ሙቐት ገለ ማለት እዩ። ግን ኩሉ ግዜ ኣብ ቦርሳይ ኣለኒ፣ ኣብ ስራሕ ከዓ ኣቐምጥ ማለት እዩ። ሳኒታይዘር ብፍላይ ቆልዑት ገለ ሒዝና ክንወፅእ ከለና ኣብ ሞል ገለ ከዓ ፅቡቅ፣ ወላ እዚ ቤቢ ዋይፕ ከዓ ንኸምኡ ጠቕመካ ማለት እዩ። ቆልዓ ሒዝካ፣ ብፍላይ ቆልዑት ሒዝካ ትወፅእ ከለካ ሓደ ሓደ ግዜ ወላ ነቲ ጣውላ ድርዝርዝ ኣቢልካ ገለ ወተደሪዙ ከሎ ድርዝርዝ ኣቢልካ፣ ብፍላይ ድሕሪ ኮቪድ ከዓኒ ብጣዕሚ ክስታይ ኮይና ማለት እዩ፣ ጥንቁቓት ኮይና ማለት እዩ። ሕጂ ከምኡ ገይረ ማለት እዩ። ሳኒታይዘር ከዓ ኩሉ ግዜ ኣለኒ። እዚ ናይ ባዝ ኤንድ ባዲ ወርክስ ከዓ ሳኒታይዘር ወላ ንደቀይ ኣብቲ ቦርሳ ነንጠልጥለለን ማለት እዩ። መንጠልጠሊ ገይረ፣ ከም ፅቡቅ መንጠልጠሊ ገይረ ንትምህርቲ ከዳ ከለዋ ኣብቲ ክስታየን ከዓ ገብረለን ማለት እዩ። ፅቡቅ እዩ። ሙሉእ መዓልቲ ኣብቲ ትምህርቲ ክስታይ ጀርምስ ገለ ክሕዙ ቆልዑት ገለ ስለ ዝኽእሉ ፅቡቅ ንክለምድዎ። ኤኒወይ እሱ ከዓ ገብር ማለት እዩ። እዚኣ ኣብ ቦርሳ ሒዘየን ዝኸይድ ሓደ ሓደ ነገር ህልወኒ ኸውን ይተርፍ፣ ዓቢ ቦርሳ ሒዘ ንስራሕ ዝኸይድ መብዛሕትኡ ግዜ ማለት እዩ። ወይ ማእኸላይ ቦርሳ ክሕዝ ከለኹ እዚ ሒዘ ኸይድ ማለት እዩ። እዚኣ ትመስል ናይ ሎማዓንቲ ቪድዮ። ኢንጆይ ጌርክና ክትኮና ተስፋ ገብር። እዚ ፅቡቅ ፅቡቅ ነገር ኩላህና ክንሕዞ ዘለና ኢለ እየ ድሓስብ ማለት እዩ። ብጣዕሚ ፅቡቅ ዝጠቕመና ነገር ፍረሽ ክትከውን ኣለካ፣ ፍረሽ ክንከውን ኣለና ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክና ክትኮና ተስፋ ገብር። ሓደሽቲ እንድሕር ኮንክን ከምቲ ዝበልኩኽን መብዛሕትኽን ኣሕዋተይ ሳብስክራይብ ስለ ዘይገበርክን ሕጂ ከይወፃኽን ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራን ኣሕዋተይ ከዓ ካብ መጠን ንላዕሊ እየ ዝፈትወክን። ካብ መጠን ንላዕሊ በቃ የቐንየለይ። ሓደ ሓደ ኣሕዋተይ ኣለዋ በቃ መሓዝቲ ኮይና ማለት እዩ። መሓዝቺ ገለ እንዳተባሃልና ኢና ንፀዋዋዕ ማለት እዩ። እቲ ኮመንት ካብ መጠን ንላዕሊ እየ ዝፈትወክን። ብጣዕሚ ብጣዕሚ ደስ ትብላ፣ ደስ ትብላ ኣሕዋተይ። ኩላትክን ፖዚቲቭ ፖዚቲቭ ትፅሕፋ። ፖዚቲቭ ድሕር ኮይና ጓል ኣንስተይቲ ኣዝማሪኖ እያ ማለት እዩ። እንደገና ስነ ስርዓት ዘለዋ፣ ብስነ ስርዓት ዝዓበየት መብዛሕትኽን ኩላትክን ከምኡ ኢኽን ማለት እዩ። ኣብቲ ኮመንት ትፅሕፋ ብጣዕሚ ደስ ትብላ ኣዋልድ ኩላትክን ሳፖርት ንጓል ኣንስተይቲ ሳፖርት ትገብር ጓል ኣንስተይቲ ኣብኡ ነንሕድሕድና ክስታይ ንገብሮ ካብ መጠን ንላዕሊ ብስነ ስርዓት ስለ ዝዓበኽን ማለት እዩ። ከምቲ ባህልና ከምቲ ክስታይ ኮይና ስለ ዝዓበኽን ዝምፅርራፍ ገለ በቃ ከምኡታት ዝፅሕፋ ኣብቲ ናተይ ቻነል የለን። ብጣዕሚ ድፍተዋኻ ኩላትክን ኣሕዋተይ ካብ መጠን ንላዕሊ እየ ደመስግነክን። ኩላትክን በቃ መሓዙት ኮይንና ማለት እዩ። ካብ መጠን ንላዕሊ እየ ደመስግነክን፣ የቐንየለይ። ሕጂ ከምቲ ዝበልኩኽን ሳብስክራይብ እንድሕር ደይገበርክን ሳብስክራይብ ጌርክን ውፃ፣ ላይክ እንድሕር ደይገበርክንኦ ከዓ ሕጂ ከይረሳዕክንኦ ኩልኽን ላይክ ግበራ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።